ምኽንያታት ምልጋስ ደም። ሰላም ሰላም ዝተኸበርኩም ፍቱዋተይ፣ ብሚልዮናት ዝቑጸር ህዝቢ ዓለም ብህይወት ንምቕጻል ደም የድልዮ። ናይዞም ወገናት እዚኦም ህይወት ካብ ሞት ንምትራፍ ድማ በብዕለቱ ደም ዝልግሱ ሰባት ኣለዉ። እዞም ሰባት እዚኦም ናይ ወገኖም ህይወት ካብ ምትራፍ ብተወሳኺ ብዙሓት ጥዕናዊ ረብሓታት የትርፉ። ሎማዓንቲ ደም ብምልጋስ ክንረኽቦም እንኽእል ጥዕናዊ ረብሓታት ሒዘልኩም መፂአ ኣለኹ። ሓቢርኩም ንኽትፀንሑ ድማ በዓል ሙሉእ ተስፋ እየ። ደም ብምልጋስ እንረኽቦም ጥዕናዊ ረብሓታት። ቀዳማይ፣ ሂሞክሮማቶሲስ ይከላኸል። ደም ብምልጋስ ናይ ሂሞክሮማቶሲስ ስግኣት ክቕንስ ይሕግዝ። ሂሞክሮማቶሲስ ኣብ ውሽጢ ሰውነት ኣይረን ካብ መጠን ንላዕሊ ክእከብ እንተሎ ዝፍጠር ናይ ጥዕና ኩነታት እዩ። እዚ ብዘርኢ፣ ኣልኮሆልን ብኻልኦት ምኽንያታትን ክመጽእ ይኽእል እዩ። ናይ ኣይረን ካብ መጠን ብላዕሊ ምእካብ ንምቕናስ ስሩዕ ልገሳ ደም ኣገዳሲ ከም ዝኾነ ዝተፈላለዩ መጽናዕትታት የመላኽቱ። ሓደ ሰብ ደም ንምልጋስ ዝተቐመጡ መስፈርትታት እንተ ደኣ ኣማሊኡን ደም ዝልግስን ኮይኑ ንሄሞክሮማቶሲስ ናይ ምቅላዕ ዕድሉ ይቕንስ እዩ። ካልኣይ፣ ናይ ካንሰር ተቓልዖ ይቕንስ። ደም ብምልጋስ ናይ ካንሰር ተቓልዖ ንምቕናስ ይሕግዝ። ደም ብምልጋስ ኣብ ውሽጢ ሰውነትና ዘለዉ ናይ ኣይረን መኽዝናት ጥዕንኦም ሕልው ይኸውን። ኣብ ሰውነትና ዝህልው መጠን ኣይረን ድማ ዕቁኑ ዝሓለወ ስለ ዝኸውን ናይ ካንሰር ሓደጋ ይቕንስ። ሳልሳይ፣ ጥዕና ዝሓለወት ልቢ ክትህልወና ይገብር። ደም ብምልጋስ ኣብ ሰውነትና ዝውህለል ልዕሊ ዓቐን ዝኾነ ኣይረን ብምቕናስ ናይ ልብን ጸላም ከብድን ሕማም ምቕናስ ይከኣል። ብኣይረን ዝሃብተመ ምግቢ ብምምጋብ ኣብ ውሽጢ ሰውነትና ዝውህለል ናይ ኣይረን መጠን ንኽውስኽ ይገብር እሞ ልዕሊ ዓቐን ዝኾነ ኣይረን ኣብ ልብን ጸላም ከብድን ይኽዘን። እዚ ናይ ጸላም ከብድን ልብን ጥዕና ኣብ ሕቶ ከውድቖ ይኽእል። ዘይስሩዕ ውቅዒት ልቢ ኢሉ እውን ድኻም ልቢ ከስዕብ ይኽእል። ስለዚ ደም ዘድልዮም ወገናት ብቐሊሉ ዝትካእ ደም ብምልጋስ ኣብ ሰውነትና ዝህሉ ናይ ኣይረን መጠን ብምቕናስ ዕቁኑ ዝሓለወ ናይ ኣይረን መጠን ክህሉ ብምግባርን ንዝተፈላለዩ ጥዕናዊ ጸገማት ዝህልወና ተቓልዖ ምቕናስ ንኽእል። ራብዓይ፣ ምቕናስ ዘየድሊ ክብደት። ስሩዕ ልገሳ ደም ናይ ለገስቲ ክብደት ይቕንስ። ልገሳ ደም ልዕሊ መጠን ዝኾነ ርጉዲ ንዘለዎም ማለት ንናይ ልብን ናይ ደም ቱቦ ሕማማትን ካልኦት ናይ ጥዕና ጸገማትን ተጋለጽቲ ንዝኾኑ ኣዝዩ ሓጋዚ እዩ። ኮይኑ ግን ብጣዕሚ ብዙሕ ክኸውን የብሉን። እንተ ደኣ ኣብ ጥዕናኻ ትጠራጠር ኮይንካ ደም ቅድሚ ምልጋስካ ሓኪም ክተማኽር ይግባእ። ሓምሻይ፣ ምምራት ዋህዮታት ደም የነቓቕሕ። ደም ድሕሪ ምልጋስና ሰውነትና ንዝቐነሰ ደም ንምምላእ ይሰርሕ። እዚ ኸይዲ እዚ ድማ ሓደሽቲ ዋህዮታት ደም ንኽምረቱ የነቓቕሕ። ከም ውፅኢት ድማ ጥዕናና ኣብ ምሕላው ዕዙዝ ተራ ይጻወት። ሻድሻይ፣ ደም ልገሳ ኣብቲ ለጋሲ ክኽሰቱ ዝኽእሉ ናይ ጥዕና ጸገማት የርኢ። ደም ብምልጋስ ናይ ልብን ናይ ደም ቱቦ ጥዕናን ንምክትታል ካልእ ተወሳኺ መንገዲ ክኸውን ይኽእል። ሓደ ሰብ ቅድሚ ደም ምልጋሱ ውቅዒት ልቡ፣ ጸቕጢ ደሙ፣ ናይ ሰውነት ሙቐቱ፣ ሄሞግሎቢን ካልኦት ጥዕናዊ ኩነታትን ይፍተሹ እዮም። እዚ ዋላ ውስን እንተኾነ ስለ ጥዕናኻ ንኽትፈልጥ ይሕግዘካ። ኣብ ውሽጢ ደምካ ዘሎ መጠን ኣይረን ትሑት እንተ ደኣ ኮይኑ በዓል ሞያ ይነግረካ። ደም እውን ኣይወስድን። ስለዚ ደም ንምልጋስ ሓሲብና ብዝገበርናዮ ነገር ናይ ባዕልና ጥዕና ምፍላጥ ንኽእል ኣለና ማለት እዩ። ሕዚ ድማ ከይዲ ምልጋስ ደም ንርአ። ደም ንምልጋስ ኣቐዲምና ትልሚ ክነውፅእ ኣለና። ጥዕናዊ ጸገማት ወይ ስግኣታት እንተልዮም ድማ ቅድሚ ምልጋስና ሓኪም ክነማኽር ይግባእ። ኣብ እንልግሰሉ መዓልቲ ማይ ምሓዝና ርግጸኛ ንኹን። ብዙሕ ፈሳሲ ክንሰቲ ይግባእ። ዝኾነ ይኹን ሕክምና ወይ መድሓኒት እናወሰድና እንተኾይንና ደም እንልግሰሉ ክሊኒክ ወይ ድማ ባንክ ደም ክነፍልጥ ይግባእ። ደም ብምልጋስ ዓርስና ካብ ዝተፈላለዩ ሕማማት እንዳተኸላኸልና ናይ ኣዴታትን ህፃናትን ህይወት ነድሕን ናይ ሎሚ መልእኽተይ ነይሩ። ምስ ብራይት ዌይ ኢኹም ነይርኩም። ጠቓሚ ኮይኑ እንተረኺብኩሞ ሸር ብምግባር ኣተባብዑኒ። ብኻሊእ ቪድዮ ክሳብ ንራኸብ በብዘለኹሞ ልዋም ግዜ ይኹነልኩም።